شالوم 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 بيتسب እግዚአብሔር አምላክ ከመይ ሓዲርኩም ሰላምን ጸጋን ምሕረትን ፍቅርን ሓይልን እግዚአብሔር አምላክ ድበዝሐልኩም አና ሓኹም ሰላሐዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ድብል ፕሮግራምና ንጎንጎ ሰዓ 6 ድፍነዩ ኩሉ ግዜ ኣብትናትና ቻነል አቲኹም ላይክ ሰብስክራይብ ኣብታ ደወል እንደዳጽይትኩም كل جزء نصدق نجونجو بقطع متأكم خالي مالتي كبرني زابير أملاك يكون كم تقول جزء زبلكم مسكرنا دلكم أبيتوب ناتنا دعاتهم ويدما على فيسبوك ناتنا أتيهم على ماسنجر كتقول ناتقول يهم مالتي كبرني زابير يكون لو مدما كم تقول جزء نكافلو نزم على تزخون نيك زابير قال حبيرنا خنكافلينا لو من نكافلو قال دما نهيوتنا نبذ قصل معرف كساغراي يسوع كويتاي لو من نكافلو ناي امنت سلطان دبليو هاليلويا ناي امنت سلطان امنت زتوهابهم سلطان كاب سماي اللهم امنتي امدر زغزولون زمالالسولون زنبرولون سلطان اللهم ملكوتاو زخونه سلطان املاخاو زخونه سلطان ابلعلو كل خرغصومن ابلعلو كل كغزومن ابلعلو كل بحيل خمالالسو بزخيل بእግዚአብሔር ዝተዋሃቦ ዝተፈቀደሎም ስልጣን አሎ ኢየሱስ ጎይታዩ እግዚአብሔር ዝሾመም ነገር አሎና አመንቲ ኢየሱስ ጎይታዩ ስለዚህ ነብስ ወከፍ ዳግም ዝተወለደ ስልጣን ናይ ሰማይ አሎ መጽሐፍ ቅዱስ ከምዚሉ ማቴዎስ 28 ካብቶ 16 እቶም 12 ደቂ መዛሙርት ኸኣ ናብቲ ኢየሱስ ዝኣዘዞም ከረን ገሊላ ከዱ ምስራአይ ወሰጎዱሉ ገሊኦም ግና ተዋላወሉ ኢየሱስ ቀሪቡ ከምዚሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኑ ለይሎም አይገርመኩም ኢየሱስ ክርስቶስ ኣብ ምድሪ ጥራሕ አይኮነን ስልጣን ደሎ ኖ ኣብ ሰማይ ድማ እሱ ይበዓል ስልጣን ኢየሱስ ጎይታዩ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኑ ለይሎም እቲ ዝገርመኩም እሱ ይኮነን ቀፂሉ ከምዚሉ ኣብ ሰማይና ምድርን ኩሉ ስልጣን ተዋሂቡና አሎ ስለዚ እዛ ስለዚ ሓዝዋ ንምንታይ ስለዚ ዝብል ዘሎ ምስቲ ዝዛረቦ ዘሎ ዝተሓሓዝ ጉዳይ ስለዝኾነ እዩ ስለዚ ኪዱ በየን ክንከይድ በቲ ኣብ ሰማይን ኣብ ምድርን ኩሉ ስልጣን ዝተዋሃቦ ንጎይታ በዚ ስልጣን እዚ ኪዱ ኢሉና በዓሉ ጎይታ ኢየሱስ ጎይታ እዩ ስለዚ ኪዱ ንኹሎም አሕዛብ بسم أبون ودن منفس قدسن እናጥመቅኩም ዘአዘዝኩም ኩሉ ክሕልው ኸኣ እናመሃርኩም ደቅ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ መሳኻትኩም ኢልና ሃሌሉያ እዚ ቃል እዚ ጎይታ ገዲፉልና ኸይዱ ኣነ ክሳዕ መወዳእታ ዓለም መሳኻትኩም ኣብ ምድርን ኣብ ሰማይን ኩሉ ስልጣን ንዓይ ተዋሂቡኒ እዩ ስለዚ በዚ ስልጣን እዚ ኪድ ኢሉና ጎይታ ሃሌሉያ ምክንያቱ መጽሐፍ ቅዱስ በቃል ኮነ بجبر تجورو كل باسم يسوع جبرو نيزبل إذا يسوع زدما عب سماي أم مدري كل سلطان زتوهاب جويتايو سلز بزس زتوهاب السلطان لما بسلطانو نحنا أب كل جودناتات كنكيد بسلطانو خنمالالس بسلطانو خنجزء بسلطانو وانجيل كنسبخ بسلطانو موتات كنتس بسلطانو واي تتبعله بزس سلطان إذا أم مدري خنبري فاديك جابير داس واي مصحف قدوس بكريستوس اب هيوت بزح كغوزي يميزبل رومي 5 بو اب هيوت بزح كغوزي يميزبل كبرن እግዚአብሔር አምላክ ይሁን ريخو محوات بزح نغزولو بزح نكاناونولو بزح نسرحلو سلطان አለና ኢየሱስ ንዘል ዓለም ጎይታዩ ናይ ስሙ ስልጣን ኣብ ኢልና ይዘሎ ናይ ስሙ ስልጣን ምሳና ይዘሎ በዚ ስልጣን እዚ ድማ ክንስልጥን እንበር ነገራት ኣብ ልዕሌና ክስልጥኑ ፍቃድ አምላክ አይኮነን ምንም አይነት ነገር
ምንም ዓይነት ነገር ኣብ ልዕሌና ንኸይስልጥን ንሕና ግን ኣብ ኩሉ ንኽንስልጥን ልዕል ዝበለ ስልጣን ተዋሂብና ኢና ርኢኹም እዚ ስልጣን ብዝተረድአና መጠን ስልጣንና ብዘስተውዓልናዮ መጠን ምንም ዓይነት ነገር ኣብ ህይወትና ንኸይስልጥን ክንክልክሎ ኢና ንጅምር ዋይ ተተባሃለ እቲ ልዕል ዝበለ በዓል ስልጣን በቲ ትሕት ዝበለ በዓል ስልጣን ኣይምለኽን እዩ ኣይግዛእን እዩ ኢየሱስ ጎይታ እዩ ስለዚ ምንም ነገር ክገዝአና ኣይንሓድጎን ኢና ዋይ ተተባሃለ ልዕሊ ኩሉ ልዕል ዝበለ ስልጣን ምሳና ስለ ዘሎ ክብርን እግዚአብሔር አምላክ ይኹን መጽሐፍ ቅዱስ ከምዚ ይብሎ ኣብ ሉቃስ ኢየሱስ ክርስቶስን ዘለዓለም ጎይታ እዩ ሉቃስ ምዕራፍ 10 ካብ ጥቕሲ 18 ከምበልኩም እዩ ወይ ካብ 17 ተሓሳብ ክርድኦኩም መታን እቶም ሰብዓ ልኡኻት ከዓ ጎይታ ኣጋንንት ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመለሱ በሎም ሰይጣን ከም መብረቕ ካብ ሰማይ ክወድቅ ከሎ ረእኽዎ እነሆ ተመንን እንቅርቢዒትን ኩሉ ሓይሊ ጸላኢ ክትረግጹ ስልጣን ማታ ኮላድያ ስልጣን ሂበኩም ኣለኹ ዝገድኦኩም ከዓ የልቦን ርኢኹም ዝገድኦኩም ከዓ የልቦን ዋይ ተተባሃለ ኣብ ልዕሊ ኩሉ ሓይሊ ጸላኢ ንኽትገዙ ኣብ ልዕሊ ኩሉ ሓይሊ ጸላኢ ንኽትረግጹ ንኽትረግጹ ስልጣን ሂበኩም ኣለኹ በዚ ስልጣን ክትመላለሱ እንተደኣ ጀሚርኩም ድማ ልዕሊ እዚ ስልጣን ካልእ ስልጣን ስለዘየለ ማንም ዓይነት ሓይሊ ክጎድኦኩም ኣይክእልን ኢየሱስ ንዘለዓለም ጎይታ እዩ ኣሕዋት ምንም ዝጎድአና ነገር የለን ምንም ዝጎድአና ነገር የለን ዋይ ተተባሃለ ኣብ ልዕሊ ኩሉ ንረግጽን ንስልጥንን ንሕና ኢና ንምንታይ ተተባሃለ ኣባና ዘሎ ስልጣን ኣብ ልዕሊ ኩሉ ዘርግጽ ኢየሱስ ክርስቶስ ንዘለዓለም ጎይታ እዩ ባዕሉ ጎይታ ነጊሩና ኸይድ እዩ ኣብ ልዕሊ ኩሉ ሓይልታት ክትረግጹ ኢሉና እዩ ሎሚ ሓደ ነገር ክነግረኩም እንታይ ኢሎም ዝኸውደኩም ዘሎ እንታይ ደሸግረኩም ዘሎ እንታይ ደፍርሐኩም ዘሎ ደሸግረና ደፍርሐና ደሰንብደና ምናምን ብምሉእ እኮ ኣብ ልዕሊኡ ዘርግጽ ስልጣን ኣብ ኢልና ኾለ ኢና ኸምንኸውን ዘለና ሎሚ ንንቃሕ ሎሚ ንባራበር ኖወይ ምንም ዓይነት ነገር ኣብ ልዕለይ ክመለኽ ኣይክእልን እዩ ምንም ዓይነት ነገር ንዓይ ከሸብረኒ ይክእልን እዩ ምንም ዓይነት ነገር ከዓ ክጎድአኒ ይክእልን ኢልና ንሕሰብ ንምንታይ ተተባሃለ ምንም ዓይነት ነገር ንኸይጎድአና ግን ኣብ ልዕሊ ኩሉ ሓይልታት ንኽንረግጽ ሰብ ስልጣን ኢና እስከሎም ንርእስና ከም በዓል ስልጣን ንርአያ ስልጣን ከም ዘለዎም ሰባት ንርአያ ምኽንያቱ ደቅቲ ኩሉ ዝኽእል እግዚአብሔር ስልጣን ከዓ ዘለና ኢና ኢየሱስ ንዘለዓለም ጎይታ እዩ ንሕና ደቂ ንጉስ ኢና ንሕና ደቂ እግዚአብሔር ኢና ንሕና ድማ ሰብ ስልጣን ኢና ዋይ ተተባሃለ ስልጣን ናይ ሰማይ ተዋሂብና ኢና ክብርን እግዚአብሔር አምላክ ይኹን መጽሐፍ ቅዱስ ማሪቆስ ከምዚ ይብሎ ማሪቆስ ምዕራፍ 16 ሃሌሉያ ጥቕሲ 17 ነቶም ዝኣምኑውን እዚ ተኣምራት እዚ ክስዕቦም እዩ ብስመይ ኣጋንንት ኸውፅኡ ብሓድሽ ልሳን ከዓ ክዛረቡ ኣትማን ክሕዚኦም ዝቐትል እንተሰተየ ከዓ ከቶ ኣይጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶም ድማ ክሓዊኦም ኢሉ ኢየሱስ ጎይታ እዩ ነቶም ዝኣምኑ እዚ ተኣምራት እዚ ክስዕቦም እዩ ኢየሱስ ንዘለዓለም ጎይታ እዩ ኣጋንንት ምሽክን ፈርሖም ምሽክን ሃድሞም ካስት ኣውት ክንገብሮም ስልጣን ተዋሂብና ኢና ከነባርሮም ስልጣን ተዋሂብና ኢና ከነእውዮም ስልጣን ተዋሂብና ኢና ሕሙማት ክንፍውስ ስልጣን ተዋሂብና ኢና ሞታት ከነተስእ ስልጣን ተዋሂብና ኢና ዋይ ተተባሃለ ኣብ ልዕሊ ኣሕልቕትን ስልጣናትን ገዛእትን ልዕል ዝበለ ጎይታ እዩ በዚ ጎይታ ከዓ ንሕና ተመሊእና ኣለና ንሱ ልዕሊ ሕልቅነትን ስልጣናትን እዩ ንስኹም ድማ ብኡ ተመሊእኩም ኣለኹም ኢሉና እዩ ስለዚ ሎም ደስ ይበልኩም ኣብ ልዕሊ ኩሉ ስልጣናት ኢኹም ማንም ግን ኣብ ልዕሊኹም ኣይስልጥንን እዩ ኣፍኩም ከፊትኩም ተዛረቡ ይስልጥን እምበር ኣባይ ዝስልጥን ነገር የለን ምንም ዓይነት ነገር ኣብ ህይወተይ ክስልጥን ኣይፍቀድን ይበሉ ብሓቂ ከዓ ከምኡ ኾንኩም ክትመላለሱ ኢኹም ኖርማል ሰባት ኣይኮንኩምን ተራ ሰባት ኣይኮንኩምን በዓል ስልጣን ኢኹም ሻሎም Let's go.